ይኣክል፣ ይኣክል ስቓይና። ሰላም ክቡራት ተኸታተልቲ፣ ሎማዕንቲ እውን ብሓደሽቲ መግረምትን መሕዘንትን ቪድዮታት ሒዘልኩም መፂአ ዘለኹ። ድምፂ ንኹኖም ዝብል ፃውዒት ናይ ህግደፍ በጃኹም፣ በጃኹም ግደፉ፣ ግደፍዎ። ንሕና ናትና ንግበር። ንሊብያ ወከልቲ ክንልእኽ ንኽእል፣ ንጀኔቭ ወከልቲ ክንልእኽ ንኽእል። ኣታ ፈጣሪ ስደቱ ኣኽሎ፣ ጸገሙ ጸሩ ክኢልዎ ኣሎ። ምሳሕ በሊዑ ከይተደረረ፣ ብናብራ ሕሰም ከየማረረ፣ ህይወት ዘሕልፎ። ግፋ፣ ግፋ፣ ግፋ በለው፣ ግፋ በለው፣ ግፋ። ተው፣ ተው ስለ ሕጂ ኸኣ ኣወል ስዒድ መግለጺ ምሃብ ጀሚሩልኩም። ተሕዝኑ ካህናት ኤርትራ፣ ተቃወምትኹም ደገፍትኹም። ህዝቢ ክመሓደረሉ ዘይኮነስ ክጭፍጨፈሉን ክምዝመዘሉን እዩ ዝበልካዮ፣ ካበይ ኢኻ እባ ረኺብካዮ? እዚ ምድላው ተተመቸኩም ድማ ሳብስክራይብ እና ላይክ ምግባር ከይትርስዑ። ሰናይ ጻንሒት። ኣታ ወገነይ ሰብ ደሲንካ ሽግርካ ሪኡ ስማጎተልካ። ኣታ ወገነይ ሰብ ደሲንካ ጸገምካ ሪኡ ዝጣበቐልካ። ኣሕዋት በሉ እሞ ሕዚ ናይ ሊብያ ጉዳይ ኣሎ። ኣብቲ ናይ ስደተኛታት መሕደሪ ኣትዮም እንታይ ከም ዝገበሩ እስከ ንርኣዮም ንስምዓዮም። ሰላማት ደቂ ዓበይቲ፣ ያው ትማሊ ለይቲ ሰዓት 8 ከምዚ ትሪእዎ ኣለኹም ሰይሮም እዚ ኣትዩምና ማለት እዩ። ረእይዎ፣ ረእይዎ እስከ ረእይዎ ከመይ ጌርና ከመይ ገይር ዝገበሩ። ብቻ ግን ያው እዚ ዳታ ግን ኣይትፍለጡ ኢና። ንሓንቲ ገዛና ንኽነርእየኩም፣ ንሓንቲ ገዛና ነርእይዎ። ከምዚ ገይሮም ብትትትት ኣቢሎምና። ይኸው ከምዚ ገይሮም ኣቢሎሞ። እዚ ሸውዓተ ሰብ ሽዱሽተ ሰብ ደቂስና ነርና። ብቻ ግን ያው ሃዲምና። በትሒዝካ እዩ እመቤታችን ማለት እያ ኢና ኩላትና ወፂና ብቻ እዚኣ ዩኒቨርሲቲ ስራሕ ምናምን። ኣሕዋት ከም ትሪእዎ ዘለኹም እዩ እዞም ፖላዊስ ናይ ሊብያ ማለት እዩ ናብቲ ናይ ስደተኛታት መሕደሪ ናይዞም ናይ ኣሕዋትና መሕደሪ ገዛ ኣትዮም እዮም በታቲኖሞ ዘለዉ። ንሳቶም ከዓ እቶም ኣሕዋትና ከዓ ሃዲምና ኣምሊጥና እዮም ዝብሉና ዘለዉ ማለት እዩ። ሕዚ እውን ድምፂ ምዃንና ኣይነቋርፅ ክብለኩም ዝደሊ ኣሕዋተይ ተጋሩን ኤርትራውያንን ብምልኦም ኣብ ስቓይ እዮም ዘለዉ ሕዚ ማለት እዩ። ኣታ ወገነይ ሰብ ደሲንካ ጸገምካ ሪኡ ዝጣበቐልካ። ኣታ ፈጣሪ ስደቱ ኣኽሎ ጸገሙ ጸሩ ክኢልዎ ኣሎ። ምሳሕ በሊዑ ከይተደረረ ብናብራ ሕሰም ከየማረረ ህይወት ዘሕልፎ። ኣሕዋት እስኪ ድምፂ ምዃንና ኣይነቋርፅ። ብዙሕ ግዜ ንዛረበሉ ኣለና፣ ብዙሓት ሰባት እውን ይዛረበሉ፣ ባዕሎም እቶም ስደተኛታት እውን በይዛኹም ፕሊስ ድምፂ ኩኑና ይብሉና ኣለዉ እሞ ብዝሕ ኢልና ንእሽተይ ድምፅና ዋዕዋዕ ክነብል ተኽኢልና ዘይንስማዓሉ ምኽንያት የለን። ብቻ ግን ሓድነት፣ ሓድነት ይሃልወና፣ ኩላትና ድምፅና ንስምዕ ክብለኩም ዝደሊ። እስኪ ሕዚ ከዓ ናይ ውፉይ ይዛረብ ኣሎ። እዞም እሱራት ነፍትሖም ንኽእል ኢና፣ ተወከልቲ ንሰድድ ንኽእል ኢና ይብል ኣሎ። እስኪ ንስማዓዮ። ኒጀር፣ ናይጀርያ፣ ጋቦን ገለ መፅአን ዜጋታተን ወሲደን ኩለን። ሃገር የብልካን መንግስቲ የብልካን ክንብሎ ከለና ግን ኤርትራዊ ሰሓቓን ሃገር ዘለዎ መንግስቲ ዘለዎ ኣብ ሓንቲ ለይቲ ወሲዶም ኣብ ኤምባሲኦም ከይዶም ተመዝጊቦም ግዜያዊ መውሓሲ ተገይሩሎም ብፀጥታ ዝሕሎ ግዜያዊ መሕደሪ ተገይሩሎም ኩሎም ከይዶም። ካብታ ኤርትራውያን ዘለዋ ዋላ 2020 ኢትዮጵያ ንባዕላ መፅያ ዜጋታታ ወሲዳ። ድምፂ ንኹኖም ዝብል ፃውዒት ናይ ህግደፍ በጃኹም፣ በጃኹም ግደፉ፣ ግደፍዎ። ሕራይ ነቶም ኣብ ዒራዒሮ ዘለዉ ድምፂ ንኹኖም ተበልና ይስሕቁ። ኣብ ሊብያ ድምፂ ዘይኮንኩም ኢሎም ከ ይኹሩ። ኣብ ሸላ እኮ እዩ ዘሎ ኤርትራ። ኣብ ኣስመራ መዓት ጉድጓድ እኮ እዩ ዘሎ። ኣብ ጋሕቴላይ መዓት ጉድጓድ እኮ እዩ ዘሎ። መዓት ሰብ እኮ እዩ ዝዕመፅ ዝመውት ዘሎ። ተረሽኑ ዝጓሓፍ ዘሎ ኤርትራዊ እኮ ዋጋ ማእለያ የብሉን። ኣቤት ናይ ኣስመራ ዝብል መደብና ክንደይ ግዜ ኣምፂእናዮ እኮ እዩ። ስለዚ ሕጂ ኣተሓሕዛና ስትራቴጂና ንሕና ናትና ንግበር። ንሊብያ ወከልቲ ክንልእኽ ንኽእል፣ ንጀኔቭ ወከልቲ ክንልእኽ ንኽእል። ሕጂ ትክክል። እዛ ነገር እዚኣ ተግቢራ ማለት እዩ። በቃ እዚ ናይ ማሕበረሰብ፣ ናይ ዲያስፖራ ማሕበረሰብ ዘሎ፣ እቲ ምንቅስቃስ ውዳቤታት ኣብ ደገ ዘሎ፣ ኩሎም ተሰማሚዖም ናይ ባዕሎም ዝኾነ ዴሊጌሽን ማለት ውክልናን ልኡኽቶን ገይሮም ሒዞም ናብዚ ናይ UN ናብዚ ኤምባሲታት ክኸዱ ከለዉ ዝኾነ ፅዕንቶ ክፈጥሩ ይኽእሉ እዮም ኣሕዋትና። ያው ከምዚኣ ተገይርኩማ ከዓ እንታይ እሞ መግለፂ የብልናን። ብቻ ግን ብዝኸኣልናዮ ድምፅናን ፃዕርናን ኣጠናኺርና ንቐፅል እየ ክብለኩም ዝደሊ ኣሕዋት። እስኪ ድሓን ንቐፅል። ወፊ እግረ መንገዱ ንእሽተይ ተዛሪቡ ኣሎ፣ እስኪ ንስማዕ። ኣብ ኤርትራ ፈስን ጥራጥን ተጀሚሩ ኣሎ። ዑስማን ሳልሕ ናይ ኢመርጀንሲ ጸዊዑ የእውሎ። ተዛሪቦሞም ዘይፈልጡ፣ ረኺቦሞም ዘይፈልጡ ኤምባሲታት ኣኪቦም ንኢትዮጵያ ሲ በጃ ክበልዋ። ዋ፣ ምሽ ኣወል ስዒድ ኣብ ገዝኦም ከይድና ክንቅሽምዶም ኢና ይብል ነይሩ። ንወዲ ብሻሻ ክንቀብሮ ኢና ብሰሙን እዚ ምሽ ይብል ነይሩ። እንታይ ብትግርኛ ምፍካር፣ ብእንግሊሽ ከኣ ጸዓዱ ኣኪብካ ምእዋይ። ሓንቲ ጠባይ በሓዙ፣ ሓንቲ ባህርያት በሓዙ። እዛ ገምጃዕ ሃገር ክነፍርሳ ኢና ይብል ነይሩ ኣወል ስዒድ ትማል፣ ቅድሚ ትማል ገለ ግጥሚ ገይሩ። ወዲ ብሻሻ ጽባሕ ክንቀብሮ ኢና ይብል ነይሩ። ሻዕብያ ዘየምክኾ ነገር የለን ይብል ነይሩ። ዋ፣ ኣምክኹ ባሪ ኢና፣ ተዳለዉ። ያው ናይ ኣወል ስዒድ ነገር ብዙሕ ነገር ክንዛረብ ንኽእል ኢና። ሕዚ እውን ብዙሕ ነገር እናተዛረበ ቀንዩ ነይሩ እዩ። ግን ኣብዚ ነገር እዚ ብዙሕ ክዛረብ ስለ ዘይደለ ኣነ፣ ዝኾነ ኮይኑ ግን ሰላም ንዓድና፣ ሰላም ንኹላትና፣ ንኹሉ ንፍጡር፣ ንኹሉ ፍጡር ሰላም ይዓድሎ ጥራይ ክብለኩም ዝደሊ ኣሕዋት። ንቐፅል እስኪ። ኣወል ስዒድ ሕዚ እውን ናይ ሃይማኖት ነገራት ንእሽተይ ኣለዓዒሉ፣ እዞም ሓደ ሓደ ኣሕዋትና ክርስትያን ብምሉእ ዳርጋ ኣቆጢዑ ይመስለኒ። እንታይ ከም ዝምልስሉ ንስማዕ። እዚ መጽሓፍ ፍትሐ ነገስት እዚ ህዝቢ ክመሓደረሉ ዘይኮነስ ክጭፍጨፈሉን ክምዝመዘሉን እዩ ዝበልካዮ፣ ካበይ ኢኻ ኣባረኽካዮ? ወይ ከምኡ ዝብል ኣበይ ኢኻ ኣንቢብካ? ኣብዚ እዚ ንሕና ክንጭፍጨፈሉ ክንርገጸሉ ዝረግጽ መጽሓፍ የብልናን፣ ዘኽብር መጽሓፍ እምበር። እዚ መጽሓፍ እዚ ድማ ፍትሐ ነገስት ስጋዊ ወመንፈሳዊ፣ ናይ ስጋውን ናይ መንፈሳውን ምሕደራ ዝዛረብ እዩ። ተሕዝኑ ካህናት መጽረፍትና፣ ተሕዝኑ ካህናት ኤርትራ፣ ተቃወምትኹም ደገፍትኹም፣ መዋረድቲ ቤተ ክርስቲያንና ኣዋሪድኩምና፣ ኣጽሪፍኩምና፣ ብዓረብ ኣቐጥቂ። ሕጂ ኸኣ ኣወል ስዒድ መግለጺ ምሃብ ጀሚሩልኩም። ብጣዕሚ ዝገርም፣ ኣወል ስዒድ ኣብ ናይ ኦርቶዶክስ ኣትዩ ከምዚ ዓይነት ነገራት ክዛረብ ምንም ዓይነት መሰል ዘይብሉ ንፈልጥ ኢና ኩላትና። ግን ኣብቲ ናይ ሃይማኖት እቲኻ ኢድካ እቲኻ ሕምዝቕዝቕ ገለ መለስ ዘይተርፈና ኣሕዋት እንታይ ክገብረልና እዩ? ኣስላማይ ተኾይኑ ብዛዕባ እስልምኑ ተዝናገር፣ ኦርቶዶክስ ተኾይኑ ከዓ ልክዕ ከምታ ናይ ኦርቶዶክስ፣ ከምታ ናይ ቅድሚ ሕዚ ዝነበርናዮ ተፋቒርናን ተኸባቢርናን እንተንቕፅል እየ ክብለኩም ዝደሊ ኣነ። እስኪ እዚኣቶም ካብ በልና፣ ሕዚ ከዓ ናይ ታክሲ ነገር ኣሎ። እዚ እስኪ ንእሽተይ መስሓቕ ንርኣ። ግፋ፣ ግፋ፣ ግፋ በለው። ግፋ በለው። ግፋ። ታው፣ ታው፣ ታው። ግፋ። ግፋ፣ ግፋ። ግፋ። ኧረ ተው፣ ተው፣ ተው። ኣሕዋት፣ እዞም ሰባት እዚ ተሳፊሮም ናብ ገነት ዶ ይኣትዉ ይህልዉ ይኾኑ? እምበር ታክሲ እዚ ኩሉ ከምዚ ጌርካ ብክንደይ መከራ ደፊእኻ፣ ማዕጾ ቀራቒርካ ደፊእኻስ ከምዚ ኣቢልካ ሰርቪስ ትህብ? ኣነ ግን ከም ዝመሰለኒ ግን ናይ ትኬት፣ ናይ ገነት ትኬት ረኺቦም ተቖሪጹሎም እሞ ናብኡ እዮም ኣዳፊኦም ኣጸቒጦም ዝወስድዎም ዘለዉ ኢለ እየ ሓሲበ ኣሕዋት። እስኪ ደሓን ንቐጽል። ኣሕዋት፣ ኣታ ነኺስዋ ድዩ ነይሩ? ዋ። ኣብቲ ናይ ኣኽለኪ ማይ ኣኽለኪ ደሓን። ኣቱም ሰባት፣ ናይ ቲክቶክ ጉድ ይቕጽል እዩ ዘሎ። ሓፈርና ተሰክፍና እዩ ናይ ዘመኑ። እስኪ ሕዚ እውን ንቐጽል ነረ። ብጣዕሚ ዝገርም ኣንቱም ኣሕዋት፣ ሕዚ ሻወር ወሲደሲ ሾርባ ክሰቲ እየ እዩ ዝብለና ዘሎ። እዚ ከዓ ፍልይ ዝበለ እዩ። ኣብ ቲክቶክ ዝፍጸም ዘሎ ነገራት፣ ዝቕረጹ ዘለዉ ነገራት ንእሽተይ ይገርሙኻ እዮም። ብቻ ግን እስኪ ያው ከም ዝረኣኹሞ እንድዩ ባዕልኹም ፍረዱሎም። እዞም ሰባት እዚኦም ሲ እንታይ እዮም ክበሃሉ ዘለዎም፣ እንታይ እዮም ዝገብሩ ዘለዉ ሪኢኹሞ ኢኹም። ኣነ ኣብዚ ነገር እዚ ክሓልፍ ደሓን። ሕዚ ከዓ ሉል ሓፍትና ወሊደን ደቀን ከይሓቑፋ ኣኻልብ ክስዕማን ኣይሓቑፋን ይውዕላ ኣለዋ ይብሉና ኣለዉ። ሉል ሓፍትና እያ ከልቢ እናሓቖፈት ተረኺባ፣ እናሰዓመት ተረኺባ ዘላ። እስኪ ንርኣያ። Hi. Hey, Jack. Hey, bro. ሄይ ጃክ፣ ሄይ ጃክ ኢልና ኣለና ንሕና እውን። ጃክ ዝበሃል ከልቢ እዩ ከዓ ዘለዋ እቶም ኣሕዋት። እ? ጃክ፣ ሃይ ጃክ ገለ በቃ እንታይ ይናገር ድዩ ወይ ከዓ ሰላምታ ይምልስ ድዩ? ሰላምታ ይቕበል ኣሎ ይምልስ ድዩ ይምልስን ግን ኣሕዋት እንድዒ ኣይፈለጥናን ምናልባት። ግን ከቢድ እዩ ዘሎ እቲ ግዜ። እቶም ሰባት እንታይ ከልቢ ክንድዚ ዝኣክል ተሳዒሙ ተሓቒፉ ካሊእ ነገር እንድዒ ባዕልኩም ወስኹሉ። ሕዚ ኸ እንታይ ይብሉ ኣለዉ? ካብ ትግራይ ሃዲምካ ኣዲስ ገዛ ክራይ መኽፈሊ ክትስእን ከለኻ be like። እኔ በጣም ይገርመኩም እዩ፣ ይገርመኩም እዩ። ካብ ትግራይ ሃዲምካ ከይድካ ሲ ሓደ ሓደ ወርሒ እንትን ገዛ ክራይ መኽፈሊ ክትስእን ከለኻ ይብሉና ኣለዉ። እዚ ነገር እዚ ይደረፍ ኣሎ፣ ኣብ ኣዲስ ኣበባ እውን ይኸየድ ኣሎ። ደሓን ንቐፅል። ናይ ቪቪያና ኣሚር ኣነጋጋሪ ዝኾነ ዘረባ እስኪ ንስማዕ። በጣም ገረመኝ። እንዴ የትዳር መስፈርት ባስኬት መሆኑ አላወቅኩም ነበር። አይ፣ አዎ፣ እሱ ፓርት በጣም ገረመኝ። እኔ I'm too much for him መሰለኝ በሁሉ ነገር። ግን ሳያውቀኝ እንደዚህ ስለአወጣኝ it's not fair። ብጣዕሚ ፌር ኣይኮነን፣ ኩላትና ፌር ኣይኮነን እኮ ኢልና ኢና። ቪቪያን ሓፍትና ናብ ድንቂ ቲቪ ከይዳ ኩላትኩም ሪኢኹማ ኢኹም። ተባሪራ ማለት እዩ። ሓደ ስቴፕ ያው ቀፃሊ ስቴፕ ክትሓልፍ ኣይከኣለትን። እና ኣነሲ ንዕኡሲ ብጣዕሚ ካብ መጠን ብላዕሊ ሕልፊ እየ ነይረ እያ ትብለና ዘላ። ከመጠን በላይ ነበርኩ እያ ትብለና ዘላ። ከምኡ ድያ ነይራ ኣይኮነትን። ያው ባዕልኹም ትፈልጥዋ ኢኹም፣ ሪኢኹም ኢኹም ኦልሬዲ እቲ ሾው ማለት እዩ። ካብኡ ከዓ ባዕሉ ንሱ ስለ ዝፈለጠ ባሪርዋ ኣሎ ኦልሬዲ። ዝናታ ዘረባ ግን ያው ንእሽተይ ይገርመና ኣሎ ብዝኾነ። እስኪ ሕዚ ከዓ ሓደ ምሩቕ እንግሊዝኛ ይዛረብ ኣሎ፣ ጧዕዋዕ የቢልዎ እስኪ ስምዕዎ እስኪ። Your campus life? Campus life, they are job. I am job. Oh, you have job. Yes. What's your job? What's your job? What is job? An individual by the days. The job is individual at the church. Ah, okay. How did you get to Addis Ababa University? It's your first time, yeah? First time, 20,000 in the beginning. I come Addis Ababa. Oh. Because Addis Ababa. At the beginning is the extension, the 2 years, 1 2 3 1 2 3 1 2 3 6 and 1 2 3 4 6 1 2 3 4 5, the extension. Yeah. The extension. Next, the regularly 16 in the beginning. 21, 21,000. ዋይ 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 ዋይ። ኣቱም ኣሕዋት፣ እንታይ እዩ ዝኹሉ ቃንዛ፣ ዝኹሉ ፃዕረ ሞት ሲ እንታይ እዩ? እዚ ሰብ እዚ ሲ ተመራቂ እዩ፣ ካብ ግቢ ተመሪቑ ኣሎ ብዲግሪ። እዚ እንግሊዝኛ ግን ርኢኹም ኢኹም፣ ሰሚዕኹም ኢኹም። ፃዕረ ሞት በልዎ፣ ፃዕረ ሞት። እንታይ እዩ ዝኸውን ዘለዎ ቤተሰብ? ከምዚ ዓይነት ሰብስ ካብ ግቢ ይምረቐና ኣለዎ። እሞ ኸዓ እንታይ ኣለዎ፣ እንታይ ኣለዎ? በቃ እቲ እንግሊዝኛ ምዝራብ ገዲፉ ሲ ብኣምሓርኛ ወይ ከዓ ብትግርኛኡ ተዝዛረብ ነይሩስ እንታይ ኣለዎ? ምንም ወንጀል ዘይነበሮ። እዚኣ ግን ያው ኣጠፋፊእዋ ኣሎ። ወንጀለኛ እዩ ሰብ። ሽሩ ይብለኩም ኣለኹ፣ ይብለኩም ኣለኹ። ኣነ ግን ኣብዛ ቪድዮ እዚኣ ሓንቲ ነገር እንታይ ድያ ብጣዕሚ ገሪማትኒ፣ እዚ ዝጥየቆ ዘሎ ጋዜጠኛ ሲ እንታይ ሰሚዑ ከም ዝኾነ ኣይፈልጥን። ርእሱ ይነቕንቕ ኣሎ። ከምዚኣ ናይ ምባል ወልፈለቶም መስለኒ እዞም ጋዜጠኛታት። ብጣዕሚ እናገረመኒ፣ ካብኡ ብላዕሊ ሲ ንሱ እውን እናገረመኒ ነይሩ። እቶም ኣሕዋት እሞ ከምዚ እዩ ዘሎ እቲ ግዜ፣ እቲ ግዜ ሲ ከቢድ እዩ፣ ከቢድ እዩ እቶም ኣሕዋት። እሞ እምበኣር ሎማዓንቲ ዝነበረኒ ምድላው በዚ ዛዚመ ኣለኹ ክቡራት ተዓዘብተይ። ሓንቲ ነገር ከዘኻኽረኩም፣ ሕዚ እውን ኣብ ሊብያ ዘለዉ ዝተኣሰሩን ዝሳቐዩ ዘለውን ኣሕዋትና ድምፂ ምዃን ከይንርስዕ። እንተ ንኣኹም ግን ንኹላትና ሰሰላሙ ኩሉ የስምዓና። ሰላም።